ኤርትራን ሕርሻ እንስሳን። ቢርጋለም ፍስሃ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣብ ዝሓለፈ ሳምንታት ኣብ ከተማ በርሊን ንዝተኻየደ A Bridge with No Banks ዝተሰመየ ናይ ንባብ መደብ፣ ናይ ዝተፈላለያ ሃገራት ደቂ ኣንስትዮ ጸሓፍቲ ጽሑፋተን ከቕርባ ዝኽእላሉ ዕድል ተፈጢሩ ነበረ። እተን ካብ ሲርያ፣ ኣፍጋኒስታን፣ ደቡብ ሱዳንን ኤርትራን ብሰንኪ ስእነት ውሕስነትን ነጻነት ምግላጽ ሓሳባትን፣ ካብተን ብሰንኪ ጽሑፋተን፣ ሓሳባተንን ኣመለኻኽተአንን ንህይወተን ሓደገኛታት ዝኾና ገዛእ ሃገራተን ድሕሪ ምምላጠን፣ በበይኑ ግን ከኣ ዝመሳሰል መስርሕ፣ ኣብ ሃገራት ኤውሮጳ፣ ብቐንዱ ከኣ ኣብ ጀርመን፣ ናይ ውሕስነት ዕድል ዝረኸባ ጸሓፍቲ እየን። ብሰንኪ ምርግጋእ ዝተሓረመን ሃገራተንን ረገጽቲ ውልቀ መለኽትን ከቢድ ብድሆታት ዘጠቓለለ ተመክሮ ዝጾረ ድሕረ ባይታ ዘለወን እውን እየን። እቲ ናይ ምንባብ መደብ እምበኣር፣ ሓደ ንኹሉ እቲ ዝቐርብ ጽሑፋት ክጠምር ዝኽእል ሓሳብ ነበሮ። እዚ ማለት ከኣ፣ ኣብ ዝሓለፈ ዘመናት ኣሰሮም ኣንቢሮም ናይ ዝሓለፉ ተጠቀስቲ ጸሓፍቲ፣ ተማጎትትን ሃየስትን ሰባት ቃላትን ጥቕስታትን መበገሲ ናይቲ ክዳሎ ዝነበረ ጽሑፋት ክኸውን ይድለ ነበረ። ኣብቲ ምድሩ ብጥቕስታት ናይቶም ጸሓፍቲ ዝተሰለመ ሓድሽ ናይ ምርኢት ህንጻ፣ ኒው ናሽናል ጋለሪ በርሊን ዝቐርብ ምንባሩ እውን፣ ምትእስሳር ናይቶም ብስርሓቶም ዝዝከሩ ድሙቓት ሰባትን ሓድግታቶምን ምስቲ መደብ፣ ቅድሚ ምጅማር ንባብ ኣቓልቦ ከም ዝስሕብ ክኸውን ተሓሲቡሉ ነበረ። እምበኣር፣ 1924 ተወሊዱ፣ 1987 ካብዚ ዓለም ዝተፈለየ፣ ሓደ ካብ ናይ 20 ክፍለ ዘመን ዓበይቲ ጸሓፍቲ ምንባሩ ዝጥቀስ፣ ጸሓፍን ተሟጋቲ ሰብኣዊ መሰልን ዝነበረ ኣፍሪቃዊ ኣሜሪካዊ ጆምስ ቦልድዊን፣ 1903 ተወሊዱ፣ 1950 ዝዓረፈ፣ ኣብቲ 47 ዓመታት ዘይዛዘመ ዕድሚኡ ተዘካሪ ጥራይ ዘይኮነ፣ ህያው ዝኾነ ስርሓትን ስምን ዝገደፈ፣ ጆርጅ ኦርወል ብዝብል ናይ ብርዒ ስሙ ዝፍለጥ እንግሊዛዊ ጸሓፊ፣ ጋዜጠኛን ነቓፍን፣ ከምኡ እውን 1892 ተወሊዱ፣ 1940 ኣብ መበል 48 ዓመታት ዕድሚኡ ብነብሰ ቅትለት ካብ ዓለም ዝተሰናበተ ጅውሻዊ ጀርመናዊ ጸሓፊ፣ ፍላስፋን ነቓፍን ቫልተር ቤንጃሚን፣ እቶም ሓድግታቶም ዛዕባ እቲ ኣጋጣሚ ክኸውን ዝተረቑሑ፣ ጽልውኦም ኣብቲ ዝነበረሉ ግዜ ጥራይ ዘይተደረተ ሰብ ዝና ሰባት ነበሩ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ጆርጅ ኦርወል ብትርጉም ናይታ ንህልው ኩነታት ኤርትራ ግልጽልጽ ኣቢላ እተርኢ መጽሓፉ ኣኒማል ፋርም፣ ማዕረ ምናልባት እውን ልዕሊ ብዙሓት መበቆላውያን መጽሓፍቲ ኤርትራ ተነቢቡ እዩ ክበሃለሉ ዘይከኣል ኣይኮነን። ወይ እውን እታ ብኣቶ ተኪኤ ተስፋይ ናብ ትግርኛ ተተርጒማ ኣብ 1993 ዝተሓትመት መጽሓፍ ሕርሻ እንስሳ፣ ካብተን ኣብ ኤርትራ ስሙያት ዝኾና ናይ ትርጉም መጽሓፍቲ ብቐዳምነት ካብ ዝጥቀሳያ ምባል ይከኣል እዩ። ሕርሻ እንስሳ ኣብ ፈለማ ኣብ ድምጺ ሓፋሽ ክትትረኽ ዘኽእል ኣቓልቦ ረኺባ ዝነበረት ናይ ትርጉም መጽሓፍ እያ። ሰውራ ናይቶም እንስሳታት ምስ ሰውራ ተቓለስቲ ኤርትራውያን ዘመሳስል፣ ተግባራት ኣቶ ሃንስ ወናኒ ሕርሻ እንስሳ ኸኣ ምስ ተግባራት ገዛእቲ ኣጣቢቑ ዝረኣየ፣ ኣብቲ እዋን ሕልቅነት ዝነበሮ ገርሂ ሰብ ነይሩ ክኸውን ኣለዎ። እቲ ግርህና ወይ ናይ ገርሂ ዝመስል ኣጠማምታ ዝቐጸለ ግን፣ እቲ ኣብ ሕርሻ እንስሳ ዘሎ ናፖልዮን ኣብ ኤርትራ ደጊሙ ከም ዝተፈጥረ ጉድ ክሳብ ዝኸውን ጥራይ ዝነበረ። ብሰውራ ኩሎም እንስሳታት ሓራ ዝወጸት ሕርሻ እንስሳ፣ ብጨፍላቒ ኣተሓሕዛ ናፖልዮን ክትሳቐ ከላ እተርኢ ድርሰት ጆርጅ ኦርወል ዝተሓትመትሉ 1945 እዩ ነይሩ። እምበኣር፣ እቲ ኣብ ርእሲ ጆርጅ ኦርወል ዝተጠንሰ ናፖልዮን ክውለድ ከሎ፣ እቲ ኣብዚ እዋንዚ ንተግባራት ናይ ናፖልዮን ኣብ ሕርሻ እንስሳ ሓደ ብሓደ ዝደግም ዘሎ ናይ ኤርትራና ናፖልዮን ከኣ ተጠኒሱ ነበረ። ኣኒማል ፋርም ናብ ሕርሻ እንስሳ ተተርጒማ ዝተሓትመትሉ ዓመት፣ ማለት 1993 እውን፣ እቲ ኤርትራ ድሕሪ ቃልሲ ሰውራውያን ደቃን ድምጺ ህዝባን ከም ሃገር ዝቖመትሉ ዓመት እዩ ዝነበረ። በዚ ዝጀመረ ምምስሳል ኤርትራን ሕርሻ እንስሳን፣ ከምኡ እውን እቶም ክልተ ናፖልዮናትን ኣብታ ንእንስሳታት ዝተባህለ ዘምስል ጽውጽዋያት፣ እንስሳታት ከም ዝበልዎ መሲሉ ዝቐርብ ምስላታት፣ ንባህሪ ሰባት ብእንስሳታት ምግላጽ ዝውቱር ዝኾነላ ኤርትራ፣ ህይወት ሕርሻ እንስሳ ሓደ ብሓደ ኣብ ምድህሳሱ፣ እቶም ድሙቓት ኣስማት ሕርሻ እንስሳ፣ ድሙቓት ኣስማት ውልቀ ሰባትን ሰበ ስልጣናትን ኤርትራውያን ንምቕራጽ ቀረባ እዮም። እቶም ዕላማ ቃልስን መስዋእትን ሓፋሽ ናብ ሓለፋታት ውልቃዊ ህይወቶም ንምቕያር ሽርሕታት ክፍሕሱ ከይደቀሱ ዝሓድሩን ንግርህና ሓፋሽ ኣብ ምምዝማዝ ዝነቕሑን ሓሰማታት ብሓፈሻ፣ ናፖልዮንን ውርጮን ከኣ ብቐንዶም፣ ኣብ ናይ ኤርትራና ፖለቲካ ጎሊሖም ይረኣዩ። እቶም ብንኣሽትኦም ከለዉ ናፖልዮን ካብ ሕቑፊ ኣዴታቶም ወሲዱ፣ ኣተግበርቲ ትእዛዛቱ ከም ዝኾኑ ገይሩ መልሚሉ ዘዕበዮም ኮራኹርን ዝፍጽምዎ ተልእኾታትን ቀመጢሉ፣ ነቲ ህዝቢ ኤርትራ ብገዛእ ደቁ ዝተነኽሰሉ፣ ዝቖሰለሉ፣ ህይወቱ ዝሰኣነሉ ዝሓለፉ ዓሰርታት ዓመታት ይመስል። እተን ተቓውሞአንን ቅሬተአንን ንኸርእያ እንቃቑሖ ገዛእ ርእሰን ዝሰበራ ደርሁ ሕርሻ እንስሳ ዝተቐጽዓሉን መምሃሪ ዝኾናሉን መንገዲ፣ ክንደይ ሳዕ ኮን ኣብ ኤርትራ ተፈጺሙ ይኸውን ዝብል ሕቶ ከየልዓልካ ዝሕለፍ ኣይኮነን። መልሲ ናይዚ ሕቶ ንምርካብ ዝግበር ዳህሳስ፣ ካብ እዋን ሰውራ እንተተጀሚሩ ኸኣ፣ ብዝሒ ናይቲ ኣስካሕካሒ ስጉምታት ውሑድ ከም ዘይከውን ምግማት ይከኣል እዩ። ኣብ ኤርትራ ክንደይ ዜጋታት እዮም ቅንዕንኦምን ሰብኣዊ መሰላቶምን ክጥቀሙ ምፍታኖምን ናይ ጉጉያት ኣብነት ኮይኖም መቕጽዕን መለበምን ገዛእ ሕብረተሰቦም ኣብ ምዃን ህይወቶም ከፊሎም? እቲ ጻዕራምን ንሓፋሽ ጉልበቱ ዘይበቅቕን ፈረስ ሕርሻ እንስሳ ንኽንደይ ዜጋታት ኤርትራ ይውክል? እቲ ጻማኸ እንታይ ኮነ? ክንደይ ካብቶም ነታ መትከል ኣልቦ ዝኾነት እንኮ ድሙ ሕርሻ እንስሳ ዝመስሉ ሰባት ኣጋጢሞሙና ይኾኑ? ክልተ ኢዶም ናብ ክልተ መኣዲ ዝሰዱ፣ ኣብ ሓደ እዋን ኣብ ክልተ ቦታ ክህልዉ ዝመጣጠሩ፣ ኣብ ሓደ ጉዳይ ኣብ ክልተ ጸግዒ ከድምጹ ዝደልዩ፣ ኣብ ሓደ ሳዕ እውን ክልተ ዘይቃዶ ነገር ክኾኑ ዝፍትኑ። እቲ ብዝሕን ምኽንያትን ክፈላለ ይኽእል እምበር፣ ውሑድ ዘይበሃል ብዝሒ ዘለዎም ሰባት ከየጓነፉን ኣይተረፉን። እታ ብኸብዳን ብቑንጅናኣን ጥራይ እትሓስብ፣ ነብሳ ብምቕዳም ጥቕማ ብዘለዎ ንኽትህሉ ዘይትወላወል ዓሻን ምልክዕትን ባዝራኸ ናይ መን ባህሪ ጸይራ ኢና ንረኽባ? እታ ሙሉ ዝተባህለት ባዝራ ሕርሻ እንስሳ፣ ኣብነት ናይ ኣዝዮም ብዙሓት፣ ብዘይካ ጥቕሚ ገዛእ ርእሶምን ርእሰንን፣ ሃለዋትን ድላይን ሓፋሽ ከይዓጠጦም፣ ኣብ ማእከል ውጹዓት እናሃለዉ ሩፍታ ዝስምዖም፣ ኣብቲ ዘይርጉእ ሃዋህው በይኖም ልዋም ዝወስዶም፣ ኣብ ማእከል እቲ ዕንጋሎ ዝሰኣነ ሓፋሽ ኮይኖም እውን ቤቶም ዘወቅቡ፣ ብናይ ውሻጥኦም ትሕዞን ናይ ካዝንኦም ሃብትን ናብራ ሓፋሽ ዝመዝኑ፣ ኣብ ነብሶም ዘይወረደ ኩሉ ከም ዘየጋጠመ ዝሓስቡ፣ ካብዚ ሓሊፎም ድማ ምእንቲ ረብሓ ክብሉ ብወለንትኦም ጊላ ዓማጺ ዝኾኑ ዜጋታት ኮይና ጉድጭ ኢላ ኣላ። ቃላት ናይቲ ኣምሰሉን መደናገርን ኳኽ፣ እተን ዝተባህለንን ዘይተባህለንን ዝኣምና መዝሙር ዝሓዳረን በሃማት ኣባጊዕ ናይ ሕርሻ እንስሳ ኣብ ኤርትራ ህያዋን እዮም። እምበኣር፣ እቶም ፈጠራታት ጆርጅ ኦርወል ዝኾኑ እንስሳታት ሕርሻ እንስሳ ምስ ዘከርና፣ ኣብ ሓሳብና ክቕጀሉ ዝኽእሉ ሰባት፣ ኣብታ ነዛ መጽሓፍ ጽውጽዋይ ካብ ምዃን ዘድሓነት ናይ ብሓቂ ሕርሻ እንስሳ ኮይና ዘላ ኤርትራ ገርጊሮም ይርከቡ። እዚ ኩሉ ብግብሪ ኣብ ዝተራእየላ ኤርትራ እምበኣር፣ መጽሓፍ ሕርሻ እንስሳ ተደላይነታ እኳ እንተዓበየ፣ ህላውነታ ከውሕስ ግን ትጽቢት ኣይግበርን። ዓመጽቲ ንተግባራቶም ገሊጹ ህዝቢ ከንቅሕን ከጉርሕን ዝኽእል፣ ክወቕሶም፣ ክጎጥዮም፣ ክሕጭጨሎም ዝነቅል፣ ብሓፈሻ ኣብ ልዕሊ ተግባራቶም ዝተፈልየ ትዕዝብትን ኩነነን ዝሓዘለ መልእኽቲ ዘለዎ ድምጽታት ቀዲሞም እዮም ዘዳምጽዎን ዘለልይዎን። ካብ ተግባራቶምን ዝጽበይዎ ግብረ መልስን ነቒሎም ንዘይተሓስበ ዘሻትትሉ ግዜ እውን ኣሎ እዩ። ብዝኾነ ዕጫ ሕርሻ እንስሳ ከምኡ ኾነ። ድሕሪ ዓመታት፣ እዚ ማለት ከኣ ጨፍላቕነትን ምሕደራን እቲ ብኤርትራ ዘሎ ስርዓት ንቐጽሪ ሕርሻ እንስሳ ልክዕ ብልክዕ ምስ ተላበሶ፣ ከም ዝተላበሶ እውን ግልጺ እናኾነ ምስ ከደ፣ እታ መጽሓፍ ኣብ ኣብያተ መሸጣ መጽሓፍቲ ተሳኢና። ብኡ ኣቢላ እውን ካብ ዓይኒ ኣንባቢ ተሰዊራ። ደጊማ ንማሕተምን ንዕዳጋን ውዒላ ዝብል ወረ ኣይተሰምዐን። ይኹን ግን ካብ ዕዳጋታት ኣብያተ መሸጣ መጽሓፍቲ ኤርትራ ደኣ ተኣልየት እምበር፣ ናብ ኣንበብትን ሰማዕትን ካብ ምብጻሕሲ ኣይተዓግተትን። ኣብ ብዙሓት ኣብ ስደት ዝተደኮና ናይ ኤርትራውያን መራኸቢታት፣ ማለት ሬድዮ ኮነ ዩቱባት፣ ከምኡ እውን ብናይ ንባብ ቅዳሕ ኣብ ኢንተርነት ንምርካባ ኣርእስቲ መጽሓፍ ምጥቃስ ጥራይ ዘድሊ። እዚ ትዕዝብቲ ኸኣ ክንዲ መጽሓፍ ሕርሻ እንስሳ ኢላ ናይ ኤርትራውያን ኣቓልቦ ዝረኸበት ናይ ትርጉም መጽሓፍ የላን ክበሃል ናብ ዘኽእል ደረጃ ከብጽሕ ዝኽእል ኮይኑ ንረኽቦ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣብቲ ኣብ ከተማ በርሊን ዝተኻየደ ናይ ንባብ መደብ ክቐርብ ዝነበሮ ጽሑፍ ቅድሚ ምድላዉ ዝገበርክዎ ዳህሳስ እምበኣር፣ ነዚ ዝመስል ትዕዝብቲ እዩ ፈጢሩለይ። እቲ መደብ ድሕሪ ምዝዛሙ ኣብ ዝነበረ ናይ ድራር መደብ ካብ ዝተላለኽዎም ሰባት ሓደ ኸኣ የመናዊ ጀርመናዊ ጸሓፍን ተርጓምን ነበረ። "ኣብ ኤርትራ ሓደ ግዜ በጺሐ ነይረ" በለኒ ድሕሪ ሌላ። "ኣ፣ ከመይ እሞ ረኺብካያ ኤርትራ?" "ቀደም እዩ። ኣስመራን ማሳዋን እየ በጺሐ።" ብቐጥታ ሕቶ ኣይመለሰን። "ቀደም? መኣስ ማለት እዩ?" "30 ዓመት ቀሪቡ። ሽዑ ኤርትራ ሓዳስ ሃገር እያ ነይራ።" "ብምንታይ ምኽንያት ዲኻ ኸይድካ?" "ናይ መመረቒ ወረቐተይ ይሰርሕ ነይረ። መጽናዕቲ እገብር ነይረ። ሽዑ ካብ ዝረኸብክዎም ሓለፍቲ የማነ ገብረኣብ ዝበሃል እዝክር" በለኒ። "ከም ዝመስለኒ ሕጂ ተትኸይድ እውን ንዑ ኢኻ ምረኸብካ። ኣብቲ ዝረኸብካዮ ግዜ ንኽልቴኹም ዝነበረኩም ዕድመ ዘለዎም መንእሰያታ ዘንፈጸት ኤርትራ፣ ናይ ብዙሓት መዓጹ መፋትሕ ሒዙ ሓጨልጨል ክብል ምጸንሓካ ነይሩ። ኤርትራ ኸኣ ካብቲ ዝረኣኻያ ኣብ ኣዝዩ ዝኸፍአ መድረኽ ዕንወት ተዘፊጣ ምረኣኻያ ነይርካ። እታ ዝረኣኻያ ሓዳስ ኤርትራን እቲ ዘዘራረብካዮ መንእሰይ የማነን ኣብታ ዝገደፍካዮም ብኾፎም ሸምጊሎም ኣለዉ። የሕዝን እዩ። ብዙሕ ተስፋ ዝተነብረላ ሃገር ከምኡ ክትከውን። ሕርሻ እንስሳ ርኢኻ ረኣያ። ከምኣ እያ ኮይና ዘላ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን።